بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እምበኣርከስ ኣብዚኣ መልእኽቲ እዚኣ ወይ ድማ ኣብዛ ቪድዮ እዚኣ እንሻኣላህ ብዛዕባ ስወር ምን ሓያት ሰሓባ ዝብል ማለት እዩ። ብዛዕባ ሰሓባ፣ ሓደ ሓደ ህይወት ናይ ሰሓባ ማለት እዩ ክንገልጽ ኢና እንሻኣላህ። ናይ ዝተፈላለዩ ሰሓባታት ኣለዉ። እሱ ኸዓ ትምህርቲ ክኾነና፣ ምኽንያቱ እሳቶም ኣብነትና ስለ ዝኾኑ ማለት እዮም። ሓደ ካብኦም ክዛረበሉ ዝደለኹ ሎማዓንቲ እሱ መን እዩ? ዓብዱላህ እብኒ ኡሙ መክቱም ዝበሃል ማለት እዩ። እንታይ ኢሎም ዑለማ? رجل أعمى أنزل الله في شأنه 16 آية تليت وستظل تتلى ما كر الجديدان ኢሎም ማለት እዮም። እሱ ኸዓ እንታይ ማለት እዩ? እዚ ሰብኣይ እዚ ዓብዱላህ ዝበሃል ሲ ኣብ ዕውር ሰብኣይ ረብል ዓለሚን 16 ዝኸውን ኣያ ብዛዕባኡ ኣውሪዱ፣ ንዘለኣለም ስጋብ ዮም ልቅያማ ዝቕራእ ማለት እዩ። መን እዩ እዚ ከዓ ክንፈልጦ እንድሕር ደሊና፣ من هذا الذي عوتب فيه النبي الكريم من فوق سبع سماوات أقسى عتاب وأوجعه؟ ስብሓንላህ፣ እስልምና ስጋብ ክንደየናይ ኩሉ ወዲ ሰብ ከም ዘኽብር ማለት እዩ። እዚ ሰብኣይ እዚ ዕውር ኢሉ ረብል ዓለሚን ኣይነዓቆን። ካብ ሸውዓተ ሰማይ ላዕሊ ማለት እዩ ረብል ዓለሚን ንረሱል ሰለላሁ ዐለይሂ ወሰለም ወቐሳ ማለት እዩ፣ ወቒስዎ፣ ቁርኣን ኣውሪዱ ወቒስዎ ንረሱል ሰለላሁ ዐለይሂ ወሰለም። ንሱ ኸዓ ንምንታይ ከም ዝወቐሳ ኸዓ ክንፈልጥ ኢና ማለት እዩ። መን እዩ እዚ ሰብኣይ እዚ? من هذا الذي نزل بشأنه جبريل الأمين على قلب النبي بوحي من عند الله؟ ካብ ዋሒ ረብል ዓለሚን ጅብሪል ሒዙ መፂኡ ካብ ረቢ ሲ ታዋይ እዩ። መን እዩ እዚ ዓብዱላህ ብን እሙ መክቱም ዝበሃል? إنه عبد الله بن أم مكتوم مؤذن الرسول صلى الله عليه وسلم. ዓብዱላህ ብን እሙ መክቱም مكي قرشي፣ ወዲ ማካ፣ ካብ ቁረሽ ማለት እዩ። تربطه بالرسول صلى الله عليه وسلم رحم، يعني ዝምድና ኣለዎ ምስ ረሱል صلى الله عليه وسلم. فقد كان ابن خال أم المؤمنين خديجة بنت خويلد رضوان الله عليها. ንኸዲጃ፣ ንሰበይቱ ንረሱል صلى الله عليه وسلم ሲ ወደኳኣ ማለት እዩ። ابن خال ማለት ወደኳኣ ማለት እዩ። أما أبوه فقيس بن زايد፣ ኣቦኡ ኸዓ ቀይስ ብን ዛይድ ይበሃል። وأما أمه فعاتكة بنت عبد الله፣ ዓቲካ ብንቱ ዓብድላህ ከኣ ኣዲኡ። وقد دعيت بأم مكتوم لأنها ولدته أعمى مكتوما. ንምንታይ እዩ እብኒ እሙ መክቱም ተባሂሉ ኸዓ? ዕውር ስለ ዝወለደቶ ብኸምዚ ሽም ወፂዎ ማለት እዩ። እብኒ እሙ መክቱም ይበሃል ማለት እዩ። شهد عبد الله بن أم مكتوم مطلع النور في مكة. ካብ መካ መጀመርታ እስልምና ብርሃኑን ኑሩን ክዝርግሕ እንከሎ፣ እዚ ዓብዱላህ ዝበሃል ማለት እዩ። ረብል ዓለሚን ስብሓንላህ፣ እቲ ኢማንን እቲ እስልምናን ንኩሉ ሰብ ኣይኮነን ዝዕደሎ። ረብል ዓለሚን ሓደ ካብቶም ልቡ ብቐልጢፉ ዝፈትሐሉ ኮይኑ፣ فشرح الله صدره للإيمان وكان من السابقين للإسلام. ካብቶም መጀመርታ ንእስልምና ክኣምን ኢሉ ክፈልጥ ኢሉ ዝፀዓረ ዝኣተወ ማለት እዩ። عاش ابن أم مكتوم محنة المسلمين في مكة بكل ما حلفت به من تضحية وثبات وصمود وفداء. طبعا ከም ትፈልጥዎ ኣብ መካ ሰሓባ መጀመርታ ብዙሕ ሽግራት ኣሕሊፎም ማለት እዮም። ብዙሕ ብዙሕ ፀገማት ኣሕሊፎም። ኩሉ ግዜ ንሕና ከዓ ክንፈልጥ ዘለና እስልምና እንድሕር መሪፅና፣ ዘለኣለም ኣይኮንካን ኣብ ሰላም ትነብር። ኩሉ ግዜ ነቲ እስልምና ዝፃረሩ፣ እስልምና ዝፀልኡ፣ እስልምና ክጠፍእ ዝደልይዎ እዚኣቶም ኩሉ ግዜ ካብ መጀመርታ እስልምና ክወርድ ከሎ ጀሚሮም ዝነበሩ እዮም፣ ኣለዉ፣ ሕጂ እውን ንመጻኢ እውን ክነብሩ እዮም። إلى يوم الدين، إلى يوم القيامة ኣለዉ እዮም። ስለዚ ኩሉ ግዜ ክጠፍኡ እዮም ማለት ኢልና ኣይንሕሰብ ማለት እዩ። ኩሉ ግዜ ፀረ እስልምና፣ ፀረ እስላማይ ዝሰርሑ፣ ዝፀልኡ፣ ሕቕዲ ዘለዎም፣ ከራህያ ዘለዎም ኩሉ ግዜ ኣለዉ ማለት እዮም። ስለዚ ክንደይ ፀገማት ኣሕሊፎም እዮም። ንሱ ኸዓ ሓደ ካብቶም ብዙሕ ፀገማት ዝረኣየ፣ ኣብቲ ሙዓናት ዝነበረ፣ ኣብቲ ሽግር ዝነበረ ማለት እዩ። ምስኣቶም ማለት እዩ። وعانى من أذى قريش ما عاناه أصحابه، ከም በዓል ቢላል እብኒ ረባሕ። ቢላል እብኒ ረባሕ እንሻኣላህ ብዛዕባኡ እውን ክንዛረብ ኢና። ክንደይ ፀገማት ኣሕሊፉ እዩ። ስለዚ እሱ እውን ምስኣቶም ነይሩ ማለት እዩ። من بطشهم وقسوتهم بلوه فما لانت له قتاة، يعني ማለት ሲ ما لانت له قتاة أي ما ضعف ولا تزعزع። እሱ እዚ ኩሉ ጸገማት ክኸውን ከሎ ግን ከምዚ ምሸሎ ቀጥ ምስ በለ እዩ፣ ኣብቲ ዲኑን ኣብቲ ኣሽሙን ቀጥ ምስ በለ ማለት እዩ። ولا فترت له حماسة ولا ضعف ولا إيمان، إنما زاده ذلك استمساكا بيد الله وتعلقا بكتاب الله وتفقها بشرع الله إقبالا على الرسول صلوات الله وسلامه عليه። ስለዚ እዚ ኩሉ ጸገም እንዳሃለዎ ግን ቀጥ ኢሎም ኣብቲ ዲኖም ምስ ረሱል صلى الله عليه وسلم ኮይኖም ዲኖም ንኽፈልጡ ንኽመሃሩ ጽዒሮም ማለት እዮም። وقد بلغ من إقباله على النبي صلى الله عليه وسلم وحرصه على حفظ القرآن الكريم أنه كان لا يترك فرصة إلا اغتنمها ولا سائحة إلا ابتدرها። ሕጂ ኩሉ ጻዕሪ ዝገብሮ ዝነበረ ንቁርኣን ንኽመሃር ንኽፈልጥ ብጣዕሚ ባዕሉ ብተበጋስነት ማለት እዩ። بل كان إلحاحه عن ذلك يعني ብጣዕሚ ካብ ማንም ንላዕሊ ሲ ሙልሕ ነይሩ። ሙልሕ ማለት ሲ በቃ ተስፋ ከይቆረጸ ደጋጊሙ ንኽፈልጥ ዝጽዕር ማለት እዩ። ሓደ ሓደ ግዜ ንግዜኡ ንኽረክብ ምስ ረሱል صلى الله عليه وسلم ሲ ብጣዕሚ እዩ እንታይ ሽሙ ዝገብር ነይሩ ማለት እዩ፣ ይማወት ነይሩ። بأن يأخذ نصيبه من الرسول ونصيب غيره። ተኸኢሉስ ካብ ማንም ንላዕሊ ዝያዳ ምስ ረሱል صلى الله عليه وسلم ክኸውን ይጽዕር ነይሩ ማለት እዩ። وقد كان الرسول صلى الله عليه وسلم في هذه الفترة كثير التصدي لسادات قريش። ሕጂ እዚ ትርእይዎ ዘለኹም ዓይነ ልከሪም ወይ ድማ ዕውር ዘይርኢ ንእስልምና ንኽፈልጥ ክንደይ እንዳጸዓረ፣ ኣብቲ ሰዓት ንሱ ኸዓ ረሱል صلى الله عليه وسلم እንታይ ሓሲቡ? ነቶም ኣብ ሳዳት ቁረይሽ፣ ነቶም መራሕቲ ወይ ድማ ነቶም ጃህ፣ እቶም ኣብ ሓለፍቲ ዝነበሩ፣ እንታይ ይበሃል፣ علية القوم ይበሃል፣ ወይ እቶም ብላዕሊ ዝነበሩ፣ እቶም መራሕቲ ዝነበሩ ናይ ቁረይሽ፣ ረሱል صلى الله عليه وسلم ሓሳቡ ዝነበረ ንዕኦም ከስልም፣ ንሳቶም ተስሊሞም ሲ ኩሉ ብድሕሪኦም ዘሎ ኸዓ ብቐሊሉ የስልሙ ሓሲቡ ማለት እዩ። ወረሱል صلى الله عليه وسلم ከዓ ልክዕ ከምዚ እብኒ እሙ መክቱም ንእስልምና ክፈልጥ ኢሉ ዝፅዕር ዘሎ፣ ረሱል صلى الله عليه وسلم ከዓ ይፅዕር ነይሩ ነቶም ንዓኣቶም ንኸስልሙ ማለት እዩ። شديد الحرص على إسلامهم. فالتقى ذات يوم بعتبة بن ربيعة وأخيه شيبة بن ربيعة وعمرو بن هشام المكنى بأبي جهل وأمية بن خلف والوليد بن المغيرة ووالد سيف الله خالد، والد سيف الله المغيرة ማለት እዩ። خالد، وطفق يفاوضهم ويناجيهم ويعرض عليهم الإسلام وهو يطمع في أن يستجيبوا له أو يكفوا أذاهم عن أصحابه። ሕጂ እዞም ኩሎም ትሰምዕዎም ዘለኹም ምስ በዓል መን እዩ ተራኺቡ ረሱል صلى الله عليه وسلم? ምስ በዓል ዑትባ ብን ረቢዓ ዝበሃል፣ ሓዉ ድማ ሸይባ ብን ረቢዓ፣ ወዓምር ብን ሂሻም ከዓ፣ ዓምር ብን ሂሻም ኣቡ ጃህል ማለት እዩ። ኣቡ ጃህል ዝበሃል ንሕና ዓምር ብን ሂሻም እዩ። ወኡመያ ብን ኸለፍ ከዓ ዝበሃል። እንደገና ከዓ ኣልወሊድ ብን ልሙጊራ፣ ኣልወሊድ ብን ልሙጊራ ኣቦኡ ንኻልድ ብን ልወሊድ ማለት እዩ፣ ሰይፉላህ ኣልመስሉል። ንዕኦም ክንደይ ግዜ ተራኺብዎም፣ እስልምና ከምዚ ኢሉ ክገልጸሎም፣ ብጣዕሚ በቃ ከስልሙሲ ብጣዕሚ ድልየት ነይርዎ ረሱል صلى الله عليه وسلم። ግን ወይ ድማ እቲ ዝገብርዎ ዘለዉ ስቓይሲ ንኽገድፍዎ ሓቲትዎም ማለት እዩ። وفيما هو كذلك أقبل عليه عبد الله بن أم مكتوم يستقرئه آية من كتاب الله تعالى። ከምኡ እንዳኾነ ዓብዱላህ ብን እም መክቱም መጺእዎ ማለት እዩ፣ ክሓቶ፣ يا رسول الله علمني مما علمك الله። ረእይዎ፣ ተገዲሱ፣ ብጣዕሚ ድልየት ኣለዎ። መጺኡ፣ يا رسول الله፣ ካብ ዝተምሃርካዮ ምህረኒ ኢሉ ክሓቶ መጺኡ። فأعرض الرسول الكريم عنه وعبس في وجهه وتولى نحو أولئك النفر። እንታይ ኮይኑ ማለት እዩ? ረሱል صلى الله عليه وسلم ገጹ ብዙሕ ፈገግታ ኣይነበሮን። ናብ ካልእ፣ ናብቲ ሓደ ገጹ ገይሩ፣ ናብቲኣቶም፣ ናብቶም መራሕቲ ዝሓስቦም ዘሎ። ረሱል صلى الله عليه وسلم ካልእ ሒሳባት ነይርዎ ማለት እዩ። ስለዚ ዓበሳ፣ ሕጂ እታ ሱራ ዝወረደት ጠብዓን ከም ሱረት ዓበሳ እያ። عبس وتولى أن جاءه الأعمى ከም ንፈልጣ ማለት እዩ። ስለዚ عبس وجهه وتولى نحو أولئك النفر። እዚ ዘርእየና ቁርኣን ሓቂቃ ምዃኑ ዘርእየና፣ ከምዚ ገሊኦም ቁርኣንሲ ረሱል صلى الله عليه وسلم ባዕሉ ጽሒፍዎ ዝብሉ ማለት እዮም። ረሱል صلى الله عليه وسلم ባዕሉ ተዝጽሕፎ፣ ንሱ ዝገበሮ ጌጋ ኢሉ رب العالمين ዝኣረሞ ምጽሓፎ መስለኩም? ፍጹም ኣይጽሕፎን እዩ። ላኪን لأنه ዋሒ ቁርኣን رب العالمين ስለ ዝኾነ፣ ኩሉ ነገር ስለ ዝፈልጥ፣ ብኸምዚ ምኽንያት እዩ رب العالمين ወቐሳ ወሪድሉ ማለት እዩ። ስለዚ እዚ ቁርኣን ሓቂ ምዃኑ ዝገልጽ ማለት እዩ።